ዓመት ዘይገበሩ ሰብ ሓዳር ብምኽንያት ስም ብኹሪ ወዶም ተፋቲሖም እንተበልካ መን ይኣምነካ? ሎማዓንቲ ዝሰማዕናዮ ጉድ እዩ። ብምኽንያት ስም ብኹሪ ወዶም ኣብ ከተማ መቐለ ሰብ ሓዳር ወይ ለለ ሓደሽቲ መርዑት ተፋቲሖም። እዚ ጉዳይ ድማ ምኽንያቶም ክንርኢ በዓልቲ ዋና እዚ ጉዳይ ዝኾና መርዓት ሒዝናልኩም ቀሪብና እኒና። ሓቢርኩምና ጽንሑ። መጀመርያ የቕንየለይ፣ እዚ ጉዳይ ዘተሓሳስብኩም ናብ ሚድያ ስለ ዘቕረብኩምኒ ኣሕዋተይ የቕንየለይ። ክገርመካ ኣነ እዛ ቆልዓ ኣብዚ ግዜ እዚ ስለ ዝተወለደት ምንም የብልክን ነይረ፣ ነዳጅ ንበላ እየ ኢለዮ። ስና ማለት ነዳጅ ንበላ። ኣይኽና እያሳለ በቃ ኣይኽ ትለላ እና ነዳጅ ንበላ። እሱ እንኦ እንታይ ትብሎ? እንኦ ማለት እንጀራ ፀብሒ ግዛዕ ይበልዓ፣ ብጨው እየ ንበልዓ እና ጨው 60 ቅርሺ ኣታ ጨው ንበላ። ለይነበረካ ጣጣ። እሺ ኢለ። እንዲያም ክገርመኪ በቃ በቃ ናየነይ ትሕሽ ዘይቲ ንበላ ኢላ ስም። ዘይቲ 2000 ገለ እያ ትፈልጥዎ ኢኹምና። ዘይቲ ኢና ነውፀላ ስም ኢላትኒ። ሕዝስ ለይነበረካ ጣጣሲ እንታይ ይብልዎ? ጨው፣ ቆልዓስ ጨው፣ ጨው ኢልና ንዓ ድሓር ጓል መን ትበሃል? ጨው ኣብርሃ። እግዚኦ፣ በስመ አብ ወልድ መንፈስ ቅዱስ። ለማንኛውም የቕንየለይ እዞም ኣሕዋተይ ስም ላመረፅና ነውፅእ። ጨው ኣቲ በስመ አብ ወልድ መንፈስ። ነዳጅ፣ ነዳጅ ይኸብር። ነዳጅ ነይሩ ዋና ስም። ሕዚ ለዞም ኣሕዋተይ ኣብዚ ግዜ እዚ ዝውለዱ ቆልዑት ሃልዮምኩም ነዳጅ ግዛዕ ላበልኩም እምበይ በስመ አብ ጨው። ኧረ ስቆሊ በርበረ፣ በርበረ ለይብላ። ዋ ጨው፣ ናፍጣ፣ ዋይ በስመ አብ። ኧረ በይዛኺ የቕንየለይ ዞ፣ የቕንየለይ ዝሓፍተይ። ወይ ክዘኮኒ። ወይና ለም ቆልዑ ትውለዱ ግን፣ እ? ጨው፣ በርበረ፣ ዘይቲ፣ እ? ናፍጣ ናብልኩም ትፅውዑ። ወዲ ተባዕታይ ከይ። እሺ። ሓንቲ ጓል ተንእሽተይ ትሊ ፍቕሪ ክትሓታ ከለኻ፣ ዘም ዝስዕቡ ሰለስተ ነገራት ከይትሓታ። ቀዳማይ፣ ክንደይ ዕድመ? ብራዘር፣ ኩለን ደቂ ኣንስትዮ ትሕቲ 20 እየን። እመነኒ፣ ዋላ ጓል 30፣ ዋላ ጓል 40፣ ዋላ ጓል 33፣ ትሕቲ 20 እየን። እታ 20 እኳ ሳይመልኣ እየን። ልከይመልኣ እንታይ ይገብራ ይመስለካ? ክንደይ ዕድመ ኸ ተልካያ ለካቲት ልመጽእ ለመጋቢት 20 እየ ትብለካ። ወርሒ ሓምለ ክንደይ ዕድመ ኸ ተልካያ ዕለት 12 ነሓሰ 20 እየ። እታ 20 ይትመልኣ ትሕስተት ትብል። ስለዚ ትምልሰልካ መልሲ ትሕቲ 20 ምዃንካ ኣሚንካ እቶ። ካልኣይ፣ ድንግል ዲኽ? ኣይ፣ ብራዘር፣ ንስኻ ትገድፍ። ሰንከ ያም ሓያም ኮይና ዋላ ሓያም እየ ኢላ ክትምልሰልካ ደሊኻ። ዋላ ክልተ ትውለድ፣ ዋላ ሓደ ትውለድ፣ ዋላ ሰለስተ ትውለድ። ኢቭን ኢፍ ንስኻ ተዘይፈሊጥካያ ሓያም እየ ትብለካ ጓል ተንእሽተይቲ ጠቕሊልካ ክትረክብ ኣይትኽእል። እስካብ ፍጻመ ትበጽሕ ድንግል እየ ትብለካ። ፍጻመ ምስ በጻሕካ እንታይ ትብለካ መሲልካ? ታማ ዝያዳይ፣ ድንግል እየ ዶ ይብልካኒ፣ ይበልክኒ ኢተልካያ? እወ፣ ዓለመይ ናተይ፣ እወ፣ ድንግል እየ ነይረ እኮ። ግን ኣነ ገጽ ሰብኣይ የፈልጥ እዩ። ብኸመይ ምኽንያት ከይዱ እንድዒ ጀሪካን ይሽከም ነይረ ቀደም ምስ ናቱ ምኽንያት ዶ ይኾን ገለ ገለ ትብለካ። ኣብ ፍጻመ ምስ በጻሕካ ማለት እዩ። ስለዚ ሓያም ምዃን ኣሚንካ እቶ። ድንግል ተገጢማካ ካልእ እግረ መንገድኻ ዕድለኛ ማለት እዩ። ሳልሳይ፣ ንዓይ ዶ ክትፈትውስ ካባይ ዝሃብተመ ወዲ ወይ ከዓ ካባይ ዝሃብተመ ወዲ ተትረኽብስ ሓዲግክኒ ምኸድክ ዶ ዕዝር ትብል? ንምንታይ ዋላ ዝሃብቲ ለለዎ ገሃነም ለይኾን ብራዘር? ስለዚ ኣብ ሓዳርካ ወይ ሃብትም ወይ ሃብታም ንኸይወስደልካ ዝኾነ መፍትሒ ፍጠር እምበር፣ ንዓይ ዶ ክትፈትው ካባይ ዝሃብተመ፣ ነቲ ሃብታም ትፈቱ። ስለዚ እዞም ሰለስተ ሕቶታት እዚኦም ፈጺምካ ከይትሓታ፣ ቀጻሊ ብወዳእታ ይሰርሐልና ትብል ትብላ ከምትለይ ብወዳእታ። እሺ ደቂ ዓበይቲ፣ ንስኹም ከ እዚ ሓቂ ድዩ ትብሉ? እሺ። ዋ። ከመይ ገይሩ? ኣኮ፣ ኮ፣ እ? ችርስ! ችርስ! ደሓን ውዒልኩም ጀምዓ? ደገ ደር። ጀምዓ እኳ ኣይንፈልጥን፣ ተሳሒትካ ኢኻ ዝሓወይ። ብሰለይ መለይ፣ ብሃካይ መካይ፣ ብፋካይ ማንካይ። ጽቡቕ ዞምሓተይ። ትማሊ መዋሊድ ሒዘ ጨርም ሓዲረ። ሕጂ ሎማዓንቲ ቅርሺ ተወሓሒድንስ መንተሮ ውዒሉ። ኣይ! እወ፣ ይልምን እየ ዘለኹ። ቦክሲ ባላ። ኣታ መንተሮ፣ ኣታ ሪኢኹም ዶ? ገንዘብ እስቲ ሓድርዎስ መንተሮ ውዒሉ ይልምን ኣሎ ማለት እዩ። ሃላይ። ኣቤት፣ ወረ ቸኮል፣ ኣንታ፣ እ? መንደርና ደኣ ትፈልጦ ዲኻ? እወ። እ? ኣንታ ታዲያ ከግንብንብቲ? ኣብዛ ከባቢ እንዲ ሓንቲ ለሚደልካ። እወ። ኣንታ ዘይትለምደ ደሎ፣ ኣንታ መሽሎኺ? መሽሎኺ ኣውፅኦምለይ። ይገርመካ? 12 ኣንስቲ እየን ዘለዋኒ። ወርሒ ወርሒ ትበፅሕ። ወርሒ ወርሒ እየ ዝኸደን። ሕዚ ርኢኻ ሰብኣያ ክፉእ እዩ። ጉንበት ማርያም እንድያ ሎማዓንቲ። ጉንበት ማርያም ይሽልኹልኹ ዝብል እቲ ሰብኣይ። ገዝኡ ኮፍ ዝብል ሰብኣይ ዘየለ ሕዚ ጸበል ፈቐዶ ጸበል እንዲ። እታ ሰበይቲ። ሃምቦፍ እያ፣ ሽኮር። እዚ ንዓይ ኢላትኒሲ ጸዊዓትካ። እሞ ሕዚ እንታይ ኣነ ክገብረልካ ደሊኻ? በዛ ከባቢ፣ በዛ ኣንጎ ቱር ዝበለ ሰብኣይ ሞጽ ኢልካ ትነግረኒ። ኮንካ ክትሕልወለይ። ዝኾነ ሰብኣይ ተመጽዩ፣ ኳሕኳሕ ኣቢልካ ምንጋር። እወ። ንዓናይ፣ ንዓናይ ዝሓወይ። ንዑናይ ጥራሕ። ኣይዞኻ። ኣይተኻስከወለይ። ኣጆኻ፣ ብዓይ ተኣማመን። ኣብዚ ደኣ ሰበይቲ መጭለቕ ዶ ትኾን ሰበይቲ ጎሚዳ? ሰበይቲ ሓንጎል እያ ትኾን። ትገዛይ ወይ ሰበይቲ። በቃ ኣይዞኻ ጥራሕ ይኹን። ወይ ወይ። ኣታ ሃብታም። እዋ። ባዕለይ ሓላው እየ። ኣንታ ሻብካ፣ ኣንታ ክትሽኩል። ሞት ድዩ ሰብኣይ? ኣነ ባ መፅየ። ናይ ኣይዞኻ። በቃ ኣይዞኻ። ኣይዞኻ። ደጋነ። እንታይ ኢሎ በሃላ መስለኩም ሲ፣ ኣብ ባዕልኻ ክበፅሕ ዘይትደልዮ ነገር ኣብ ሰብ ክበፅሕ ኣይትመነ ይበሃልና። ስለዚ ሃምዚ እዩ፣ ኣብ ባዕልኻ ክበፅሕ ዘይትደልዮ ነገር ኣብ ሰብ ክበፅሕ ኣይትድለ ልበሃል። ከም መጀመርያ ከየስተኻኽሎ ኣብ ሰበይቱ ወዲቑ ማለት እዩ። ሎማዓንቲ ለለ ማለት እዩ። ኣብዚ ጦርነት ሰዓት ላተሰከስናዮ ነበርና ሳክስ፣ ልሕሾይና ነበሩ፣ ሕሾት ኢና ሒዝና ልኹም መፂና ኢና። ፎሎው ላበልኹም፣ ደቂ ይመችኹም። ኣብዚ ባሎኒ ልደብደበ ጀት ማለት እዩ። ዝጀት እሱ ኣይውቃዕ እዩ ልበልኻኒ ወዲ። ንምንታይ ተኾይኑ ለይውቃዕ ኢለካስ፣ ጆርጅያዊ እዩ። ብዙሕ ጦርነት ተሳቲፉ ይፈልጦ እየ ልበልኻኒ ወዲ ኣነ። እሺ፣ ለይርሳዕ። እዛ ጀት ትፈልጣ እዮ። ኣነ ደሞ ዝተሰከስዋ መብራት ጠፍተላሲ ተከዘ መሊኡ ገለ ላበልኹም ነነሩ ማለት ሎሚ ዓመት ኸ ለይመለ ድዩ ኮይኑ? ኣይመለ ሕዝኻ? ኣይመለ ድዩ ኸዝኻ? ኣንሕና ዝተዓፈና እያለለ፣ ማይ ዝተሞሪዙ ኢልካ፣ ሃይላንድ ማይ ልግዛእኻና ወዲ። መን ምዃንካ ፈሊጥና እካ ኢና። መን ምዃንካ? ወዲ መን? ዳዊት እዩ። ኣይዋ። ተዓየለለ ኣብ ለዓየለለ ጸረ ድሮን ኣብ መስፍን ሰሪሖም ኢልካ ዓብዪ ማግኔት ሒዞም ክወርዱ። ኣነ ንዓርከይሲ ጸላእ ከዮምናስ ኣብ ቢያጆ እምኒ ኣትየ ተሓቢቐ ለለኻኒ፣ ፈርፊርና ለለኻኒ። ኣበይ ትህሉ ቆልዓ ንስኻ? ኣቦ፣ ኣቦ፣ ኣቦ። ጽቡቕ እዩ። ንዓይ እኳ ኣነ ዝሰከስክዎ እኳ ፍልለ እዩ። ስየ ብርሃስ ፖለቲካ፣ ፖለቲካ ናይሉስ ታንኪ ሒዙስ ባንዳ ትግራይ ባንዴራ ኣብ ኤርትራ ተኾይሉሲ ንኢሳያስ ሰለስተ ምርጫ ቀሪቡሉ ኣለኻ ንወዲ። ቀዳማይ ኢድኻ ሃብ። ካልኣይ ባዕልኻ ዓርስኻ ጥፍእ። ሳልሳይ ድማ ክሻዕ መጨረሻ ወጢርኻ ተቃለስ ኣለኻ ንወዲ። ዳሕና ዶ ዲኻ? ንዓየ ደሞ ስታር መበጽበጽ ሲኢናስ ሩባ ዝሓለፈ ነይሩ ኣብ ሩባ። ኣነ ብላዕሊ ኮይነስ ኣሃዱ ሙሉእ እስቴ እያለ ዘለኻና። ዋላዕስ ኣበይ ትህሊ ብራዘር? ኮሜንት ጸሓፈለይ ኢኻ፣ ደልየካ እየ። ንዓየ ደሞ ዓባይ ሰበይቲሲ ባጫ ተትሒዙ ኢልካ ከም ሽንጉርቲ ክትፍት ኢሎም ዋላ እዩ ሓኪማቶ ለለኻ ንሰበይቲ። ንዓየ ዓዊሳ እያ ሰኪሳትኒ። ኣሳምረሲ፣ እሺ። ክልተ ኣዕርኽተይ ምልሻሲ ኣብ ክልተ ግድሚ ኮይኖምስ፣ ውረዲ ኣይትባላሽ። ንሄሊኮፕተር ኢሎምስ ባሪኾማ። ኢኻ ትሰከስኽን ሰብኣይ። ኣበይ ዲኻ? ኣበይ ዲኻ ትኾኒ? ኧረ በስመ ኣብ፣ ኣታ እንታይ ዓይነት ቀልዲ ሓሊፉ? ጎንደር ኦምበል፣ ጎንደር ኦምበል፣ ጎንደር ኦምበል፣ ጎንደር ኦምበል፣ ጎንደር። ፀጉሬን እየታጠብኩ ሳሙናው ጭቃ ላይ ወደቀብኝ ማለት ነው። ይሄ ጭቃ እንዲያነሳ፣ የቆሸሸ ነገሬን እንዲያነሳ የምጠቀምበት ሳሙና ለራሱ ጭቃ ነው የመሰለው። ለምን? ጭቃ ውስጥ ስለገባ። ነገር ግን ተፈጥሮ ባህሪው ማንጻት ነው። እንደዚህ አይነት ማንነት ያላችሁ፣ ለመፍትሄ ተፈጥራችሁ፣ ለማንጻት ተፈጥራችሁ፣ ችግር ለማስወገድ፣ ቤተሰባችሁን ከጭቃ ውስጥ ለማውጣት ተፈጥራችሁ ግን ባይ ዲፎልት ጭቃ ውስጥ የተገኛችሁ፣ መከራ ውስጥ የተገኛችሁ፣ ውስጣችሁ ለንጽህና ነው የተፈጠረው ነገር ግን መልካም ያልሆነ ነገር ውስጥ ያላችሁ ሰዎች እንደዚህ ሊገጥማችሁ ይችላል። ነገር ግን ይሄንን ነገር ላንጻው ብዬ ብጀምር፣ ወደ ንጽህና ላምጣው ብዬ ብጀምር፣ ተመልከቱት፣ የብስ ነው ጭምልቅልቅ የሚያደርገን። አያችሁ፣ በህይወታችሁ ላይ ለውጥ ልጀምር ብላችሁ ስትነሱ የብስ ነው ጭምልቅልቅ የሚለው፣ ነገሩ እየባሰ ነው የሚሄድባችሁ እንጂ ወዲያውን ወደ ንጽህና ላትመጡ ትችላላችሁ። ይሄን ለማንጻት ጊዜ ይፈልጋል፣ ጊዜ ይፈጃል። አሁን ነጻ ብዬ እንኳን ሳስበው አያችሁ የመጨረሻ ፐርፌክሽኑ ብዬ የማስበውን እዩት። እንደዚህ ሆኖ ነው የሚገኘው። እና የመጨረሻ ፐርፌክት እስክሆን ድረስ ወደ ስራዬ አልገባም ብላችሁ የምታስቡ ከሆነ ይኸው መጨረሻችሁ እንደዚህ ነው። መቼም ይሄ ነገር እንደዚህ ማሸው ከሆነ አይነጻም። ነገር ግን ስራው ማንጻት ስለሆነ አያችሁ ፐርፌክትም ሳይሆን ቀጥታ ወደ ስራው ሲገባ ተመልከቱ። ተመለከታችሁት? አሁን እንዴት እንደሚሆን፣ እንዴት እንደነጻ። ሁልጊዜ ፐርፌክት እስክትሆኑ አትጠብቁ። ወደ ሆነ ጉዳዮቹ ለመግባት የግዴታ እንትኔ ተስተካክሎ እንትኔ ተስተካክሎ ብላችሁ አትጠብቁ። ከነ ችግራችሁ ወደ ተጠራችሁ አላማ፣ ወደዛ ወደሚታያችሁ ነገር ተጓዙ። ያኔ እዛ ውስጥ ያለው ስራ ነው እናንተን ንጹህ የሚያደርጋችሁ፣ እናንተን የተሻለ ሰው የሚያደርጋችሁ። ዋው፣ ብጣዕሚ ደስ ዝብል ትምህርቲ ማለት እዩ። ብጣዕሚ በቃ እዛ ናይ ልበይ ለውዓ ማለት እዩ። ጥቕልል ምልበለ እንታይ እዩ ዝብለና ኣሎ? ዝኾነ ይኹን ስራሕ ንጅምር እንድሕር ደሊና ስቕ ኢልና ዋላ ብዜሮ ንጅምር እኒአና ማለት እዩ። ምኽንያቱ ገንዘብ ክሳዕ ልመልአለይ፣ ዝኾነ ቦታ ክሳዕ ለግኒ፣ ሃምዚ ክሳዕ ልኾን፣ እዚ ክሳዕ ልመሃሸለይ ኢልና እንድሕር ንፅበ እንድሕር ኮይናስ ምንም እዚ ስራሕ ኣይንሰርሖ ማለት እዩ። ሎሚ ነጋ፣ ሎሚ ነጋ፣ ሎሚ ነጋ እናበልና ልስራሕ ንቐርብ ማለት እዩ። ስለዚ ሓደ ሰብ ኣብ ስራሕ ሙሉእ ክኾን ልኽእል እቲ ስራሕ ምስ ጀመረ ኣብ ስራሕ እዩ እናነፅሀ፣ እናጎበዘ፣ እናጎበዘ፣ እናጎበዘ ኸይዱ መጠረሻ ጎበዝ ወይ እንደገና መጠረሻ እቲ ዝደልዮ ነገር ክሳኻዕ ልኽእል ማለት እዩ። ንኣብነት ሓደ ሰብ ቲክቶክ እንድሕር ክጅምር ደልዩሲ ካሜራ ለይብለይ፣ ኣቋራፂ ለይብለይ፣ ወይ ዝኾነ ኣነ በቃ ጎበዝ ሰራሕ ለይኮንኩ፣ ፎሎወር ለይብለይ ገለ ክብል ይኽእል እዩ ማለት እዩ። እዚኦም ግን ምኽንያታት እዮም። በቃ ብለለካ ሞባይል ስቕ ኢልካ ትጅምር ማለት እዩ። ካብኡ ኣብ ስራሕኻ እናጎበዝኻ እናጎበዝኻ ነገራት እናመሓየሽካ ትኸድ ማለት እዩ። እና እዚኣ ብጣዕሚ ቆንጆ ሓሳብ ይመስለኒ፣ ንኹልና እውን ትጠቅም ሓሳብ እያ። ያው ትጥቀሙላ ትኽእሉ ኢኹም ማለት እዩ። ዋው፣ ኣይደል። በቃ ማሕረስስ ሙዚቃ እናሰማዕካ ኮይኑ በቃ እቶም ኣብዑር ከይድብሮም ድዩ ወይስ እቲ ሓራሲ እዩ ወይስ እቲ መሬት? እዚኣ እታ እያ እስቲ ግልፂ ትኾነልና። ኧረ ድፍረት፣ ኧረ ድፍረት።